ከመይ ጸኒሕኩም ክቡራት ተዓዘብትና? ብኣጋጣሚ በዓል ቅዱስ ዮሃንስ ከም ትዕዘቡና ዘለኹም ነዛ ቅዱስ ዮሃንስ ዘንጸባርቕ ትሕዝቶ ወይ ዕላል ኢና ሒዝናልኩም ቀሪብና ዘለና። ብዛዕባ ኣብ ቅንያት በዓል ቅዱስ ዮሃንስ ዝቐርብ ያታዊ ደርፍታትን ኣበሃህላታትን እንታይ ይመስል ኢና ከነዕልል። ኣብዚ ድማ ጋሻ ሒዝና ኢና ቀሪብና ዘለና። ጋሻና ድማ ስነ ጥበባዊ በረኸት ኣማረ እዩ። ዝተፈላለዩ ኣብ ያታዊ ወይ እውን ኣፋዊ ታሪኻትን ትሕዝቶታትን ዝብል ዝተፈላለየ መጽሓፍቲ ኣዳልዩ ኣሎ። ገለ ካብኡ ካብ ጥሪ ናብ ጥሪ ዝብል፣ ከምኡ እውን ታሪኽ ሰንሰለታዊ ወለዶታት ዝብል መጽሓፍቲ ዘዳለወ ስነ ጥበባዊ በረኸት፣ ዕድሜና ኣኽቢርካ ኣብዚ ምምጻእካ እውን ብስመይን ብስም ተዓዘብትን የመስግነካ። ንሎሚ ብዛዕባ ኣብ ቅንያት ናይ ቅዱስ ዮሃንስ ዝቐርቡ ያታዊ ደርፍታትን ጸወታታትን እንታይ ይመስሉ ከተዕልለና ኢኻ። ቅድሚ ናብኡ ምስጋርና ግን በረኸት ኣማረ መን እዩ? ሕጽር ዝበለ ድሕረ ባይታኻ ከተላልየና። ሕራይ፣ መጀመርታ ርሑስ ቅዱስ ዮሃንስ ይግበረልና። ንኹሎም ምእመናን ርሑስ ዓመት፣ ርሑስ ሓድሽ ዓመት፣ ርሑስ ቅዱስ ዮሃንስ ይግበረልና ብል። በረኸት ብሕጽር ዝበለ ክገልጾ እንተኾይነ፣ በረኸት ኣማረ ኣብ ስነ ጥበብ ዝነጥፍ ኮይኑ፣ ብፍላይ ከኣ ኣብ ባህልን ሕብረተሰብን መጽናዕትታት የካይድ። ኣብ ባህልን ሕብረተሰብን መጽናዕቲ ዘካይድ ኮይነ፣ ኣብዚ ቀረባ እዋናት ሰለስተ መጽሓፍቲ ጽሒፈ ኣለኹ። ከም ኣብዚ መጽሓፍ ሰፊሩ ዘሎ፣ መዓልታት ቋቑመን ሓሙሽተ መዓልቲ ትኸውን፣ ሽዱሽተ መዓልቲ ትኸውን። ሕጂ በቶም ኣርባዕተ ወንጌላውያን ዝበሃሉ ማቴዎስ፣ ሉቃስ፣ ማሪቆስ፣ ዮሃንስ እንዳበልና እንተጠቒስናዮም፣ ኣብቶም ሰለስተ ሉቃስ፣ ማቴዎስ፣ ማሪቆስ ሓሓሙሽተ መዓልቲ እየን ዝኾና። እተን መዓልታት ቁዚ ይብልወን እዮም፣ ክብረት ይሃበልና። መዓልታት ቁዚ እውን ይብልወን እዮም። ሓሙሽተ መዓልቲ ኮና እየን ኣብዚኣ። ኣብ ዘበነ ዮሃንስ ግን፣ ኣብ ዘበነ ዮሃንስ ሽዱሽተ እያ ትኸውን ማለት፣ ሽዱሽተ መዓልቲ ኮና ማለት እዩ። ሕጂ ብዘን ሓሙሽተ መዓልቲ እዚአን ከኣ መንእሰያት ብለይቱ ተበጊሶም፣ ደቂ ኣንስትዮ፣ ደቂ ተባዕትዮ ንሩባ ወሪዶም፣ ማይ ዝሕጸብሉ ከም ማጨሎት ዝሓስብዎ እናደረፋ ደቂ ኣንስትዮ ይወርዳ፣ እንዳደረፋ ከኣ ይምለሳ። ኣዝዩ ጥዑም ተወራራሲ እንዳተለምደ ዝኸደ ካብ ጥንቲ ዝጸንሓና ስጋብ ዝቐረባ እዋን ከኣ ዝነበረ፣ ናይ ማይ ቋቒመን እንዳደረፈኦ ዝኸዳ ደቂ ኣንስትዮ ኣሎ። ክምለሳ ከለዋ እንዳደረፈኦ ኣሎ። ደቂ ተባዕትዮ ከኣ ይወርዱ ክሕጸቡ ኢሎም ኣቐዲሞም ኣብቲ ሩባ ጸንሕወን፣ ክዳነን ይምንጥልወን፣ ክዳነን ይወስዱለን። ንሶም ከኣ ክዳንና ሃቡና ክብላ፣ ንሰን እውን ኣብ ገለ ኣጋጣሚ ክዳኖም ዝወስዳሎም እውን ኣሎ። ሕራይ በረኸት፣ ከምዛ ተዕለን ጸናሕካ፣ ክወርዳ ከለዋ፣ ክድይባ እንከለዋ፣ ብወገን ደቂ ተባዕትዮ እውን ዝግበር ጸወታታት ኣሎ ትብለን ጸኒሕካ። ካብቲ ደርፍታት ገለ እውን ንእሽተይ ተስምዓና ኢኻ። ሓንቲ እውን ከምዚ ባቑሜን፣ ኣብ ማይ ባቑሜን ትሕጸባ ዶ፣ ኣብ ማይ ባቑሜን እንዳበላ ይወርዳ ምስለኒ ምሽ? እወ፣ እወ፣ እወ። ሕራይ፣ ክድይባ ከለዋ እንታይ እየን ዝብላ እስከ? ከምኡ እንዳበላ ብዙሕ ነገር እዩ ዘለወን እቲ ደርፊ። ቁሩብ ካብቲ ብዙሕ ንሰን ዝብልኦስ ገለ ክንብል ማለት እዩ። ሕጂ ክወርዳ ከለዋ፣ ኣብ ማይ ቋቒመን ከይሓምያ ኩለን ሰዓመን። ኣብ ማይ ቋቒመን ከይሓምያ ኩለን ሰዓመን። ቋቒመን ኣብ ማይ ቋቒመን። ቋቒመን ኣብ ማይ ቋቒመን። ቋቒመን ኣብ ማይ ቋቒመን። ናይ ሓቂ ወለይ ደርሆ ስርናይ ከብልዓካ ንጎሆ ያሆ። ናይ ሓቂ ወለይ ደርሆ። ብዙሕ እቲ ደርፍታት ከምዚ እንዳበላ፣ እቲ ቢት ናቱ፣ እቲ ኮበሮ ናቱ ተፈላለየ እዩ። ሕጂ ኣደ ብርሃነይ ክወርዶ ማይ፣ ኣደ ብርሃነይ ክወርዶ ማይ፣ ይብርሃል ዶ ጓለይ ረድዮ፣ ራበ ዘይብሉ ዝዓረኽዎ፣ ሰዓዕ ዘይብሉ ዝዓረኽዎ፣ ኣደ ብርሃነይ ክወርዶ ማይ እንዳበላ እየን ንሩባ ዝወርዳ። ሕጂ ነቅወለይ ደርሆ፣ ስርናይ ከብልዓካ ንግሆ፣ ነቅወለይ ደርሆ፣ ነቅወለይ፣ እወ፣ ክብላ ከለዋ፣ ደርሆ እቲ ዝለበመ እንስሳ ተባሂሉ እዩ ኣብ ያታና ዝጽዋዕ። ምኽንያቱ፣ ብሓደ ኣብዚ መጽሓፍ እውን ሰፊሩ ኣሎ፣ ለባም ሰበይቲ ዓዲ ተሕድር ዝብል ዛንታ ኣሎ። ለባም ሰበይቲ ሳ ዓዲ ተሕድር። ሕጂ ኣርባዕተ ሕቶታት ምስ ተሓተ፣ ሓደ ካብተን ኣርባዕተ ሕቶታት ምስ ሓተተ እቲ ንጉስ፣ ሓደ ዝበለጸ እንስሳ ኣብዛ ዓለም መን እዩ ኢሉ ምስ ሓተተ፣ መወዳእታ እታ መልሲ ደርሆ ኮይኑ ጸኒሑ። እታ ሰበይቲ እያ ትምልሶ፣ እታ ለባም ሰበይቲ ደርሆ። ምኽንያቱ ንሸቃላይ ንሓረስታይ ተስእ ስራሕካ ግበር ኢሉ ስለ ዘበራብር ዳነቀወ ሰዓት 4፣ ንስራሕ ዘበግስ፣ ንስራሕ ዘነቃቅሕ ካብ ኮነ ደርሆ እቲ ዝለበመ እዩ ተባሂሉ ይጽዋዕ ማለት እዩ። ስለዚ ነቅወለይ ደርሆ ስጋ ከም ከብልዓካ ንግሆ ዝብላ ዘለዋ፣ ከይድቅሳ፣ ከይተሓጽባ፣ ከይሓልፈን ኢለን እየን ንሰን ሕጂ ከም ዝብላ ዘለዋ። ነቅወለይ ለይለይ ስገን ከብልዓካ ጎል ኢለ እንዳበላ እቲ ደርፊ ደርፍኦ። ስለዚ ከምዚ ኢለን ኣብቲ ሩባ ምስ በጽሓ፣ ኣብቲ ጥቓ ሩባ ክበጽሓ ከለዋ ሕጂ ይጠራጠራ፣ ደቂ ተባዕትዮ ኣብኡ ከይጸንሕወን፣ ክዳነን ከይምንጥለን ሽዑ፣ "ኣብቲ ሩባ ዘለኻየ ውጻለይ በጃኻ ጊደ እዩ" እንዳበላ ኸኣ ይደርፋ። ሕጂ ተኣማሚነን ናብቲ ሩባ ይኣትዋ፣ ግለሳ ከለዋ፣ ናይ ዕንበብ ናይቲ ስለምኦ፣ ናይ ዕንበባ ሸለ፣ ናይ መስከረም እንዳኣተወ ስለ ዝኣት ዘሎ፣ እየን ዝኣትዋ ማለት እዩ። ዕንበብ ሕጂ፣ "ዋ ዕንበበይ በላ ዋልደይ፣ ስገም ቀሪቡ ኣሎ ክወልድ።" ኣብዚ እዋን እዚ ስገም እንታይ እዩ? ስገም ረዳኢት ናይ ሓረስታይ እያ። ቀልጢፋ እያ ንሓረስታይ ትረድኦ ስገም። ስገመይ ዓሁ፣ ስገመይ ረዳኢተይ። ስገመይ ኢለን ዝደርፋ እኮ ስገም እንታይ ኮይና፣ ዳ ረዳኢት ኮይና፣ ቀልጢፋ ምስ ዘራእኻያ ነቲ ሓረስታይ ቀልጢፋ እያ ትረድኦ ስገም። ቀልጢፋ ትነቅጽ እሞ፣ ቀልጢፉ ምስ ነቐጸ እቲ ሓረስታይ እቲ ስርናይ ካልእ ዘሎ ድሒሩ ስለ ዝመጽእ፣ ስገም ግን ቅልጥፍ ኢላ ስለ እትረድኦ ሕጂ፣ "ዋ ዕንበብ በላ ዋልደ ስገም ቀሪቡ ኣሎ ክወልደ" ዝብላ ዘለዋ ተስፋ እየን ዝህብኦ ዘለዋ ነቲ መንእሰይ። ተስፋ ከኣ ረኽባ ኣለዋ። ጽባሕሲ እቲ ሎሚ መስከረም ተዛራቢ ነበረ ኣፉ እረም እንዲ ዝበሃል። ምኽንያቱ መስከረም ሽዑ ዳርጋ፣ ክልተ ክልተ እንዳኾነ ዝነበረ ሓረስታይ ክበቑለልና ድዩ ክሽውተልና ድዩ ከም ዝኸውን ድዩ ኩሉ ግዜ ዝንብል ዝነበረ። ድሓር ግን እንዳረኣየ እንዳሸወተ ምስ ከደ፣ ሸዊት ምስ ረኣየ ስገም፣ ስርናይ፣ ዕፉን ካልእን ክሽውት ምስ ረኣየ መስከረም ተዛራቢ ነበረ ኣፉ እረም። ሕራይ በረኸት፣ ኣዝዩ ደስ ዘብል ናይ ቅንያት ናይ ቅዱስ ዮሃንስ በዓል፣ ናይ ባኦሜን ከመይ ሕጸባ እቲ ኣብኡ ዝቐርብ ደርፍታት ኢና ክንከታተል ጸኒሕና። እዚ ተሓሊፉ ሕራይ ኣብታ ምሸት ናይ ድሮ ቅዱስ ዮሃንስ ዝግበር ናይ ሽግ ጽምብል ኣሎ። ሆየ ንብሎ ማለት እዩ። እዚ ሆየ ብኸመይ እዮም ዝጽምብልዎ? እንታይ ይመስል? ካልኣይ ኣብዚ መጽሓፍካ ዝረኸብክዎ እቲ ሆየ ክሰርሕዎ እንከለዉ እቲ ሽግሲ ኣስማት እውን ኣለዎ እዩ። እዚኣ ሕጂ ኣነ ንባዕለይ ኣይፈልጣን እየ ነይረ። ሕጂ እንታይ ይመስል እቲ ኣስማቱ? ብኸመይ እዮም ዘውጽዎ ነይሮም? እዚአን ከኣ ኣሕጽር ኣቢልካ ትገልጸልና ማለት እዩ። ኣብቲ ቀደም ዘበን ዓድታት ነንሕድሕደን፣ ከባቢታት ነንሕድሕደን መንእሰያት ተወሒዶማ፣ ናይ ምውራር፣ ናይ ምባል፣ ናይ ምዝማት ከብቲ ዝተፈላለዩ ፍጻሜታት ይካየድ ነይሩ እዩ። ሕጂ እተን ዓድታት ንሽግ እንታይ ይጥቀማሉ ነይረን? ኣብ ከምዚ ክኸውን ከሎ፣ ኣብ መንእሰያት ይሃልዎን ይውሕድዎን እንተኾይኖም፣ ከም ዘለዎን ከምስላ ኣዝዩ ነዊሕ ሽግ ሰሪሐን ኣብቲ ጎቦ ተር ኣቢሎም ይውልዕዎ። ሕጂ እቶም ብርሑቕ ክወርዋ ዝሓሰቡ ነቶም ዓዲ፣ "ዋ፣ እንታ እዛ ዓዲ እዚኣ ደኣ ክንደይ መንእሰይ ኣፍርያ፣ ሰብ ኣለዋ፣ ሎሚ እንተወሪርናያ ሳይ ትኾነልናን እያ" ኣብ ዝብል እውን ነቶም ሸፋቱ፣ ነቶም ከተርቲ ወይ እቶም ወረርቲ ሓደ ሓበሬታ ዘመሓላልፍ እውን ነይሩ እዩ፣ ናይ ሆየ ነገር ማለት እዩ፣ ናይቲ ሽግ ማለት እዩ። እቲ መንፈሳዊ ትሕዝትኡ ኸኣ ባዕሉ ርእሱ ዝኸኣለ ናይ ዮሃንስ መንፈሳዊ ትሕዝቶ ኣውደ ኣመት ስጋብ ዝኾነ ኸኣ ናቱ ኣገባብ ኣለዎ ማለት እዩ። ሕጂ ሽግ ክሰርሕዎ ከለዉ እቶም መንእሰያት ውድድር እዩ። ውድድር መን ነዊሕ ሽግ፣ ጽቡቕ ሽግ ሰርሐ። ኣብ ገሊኡ ከባቢታት ሽግ ስጋብ ተሰኪሞም፣ ክልተ ሰለስተ ሰብ ተሰኪሞም፣ ዘብርህዎ፣ ዝተኽልዎ ሽግ ኣሎ። ከከም ዓቕምኻ ኸኣ፣ ናስኻ ኸኣ ንምንታይ ዝኾን ሽግ ትሰርሖ ኸኣ ኣሎ ማለት እዩ። ሕጂ፣ ሽግ ክትስራሕ ከላ ካብ ጫፍ እግራ ጀሚርካ ስጋብ እታ ላዕሊ ስም ኣለዎ። እግሪ፣ ጓል እግሪ፣ ከብዲ፣ ጓል ከብዲ፣ ሰተታ፣ ጓል ሰተታ፣ ጭራሮ፣ ጓል ጭራሮ እንዳበልካ ኢኻ ትጨራ። ሕጂ ነብዚ ንኽትበጽሕ ክንዲ ምንታይ ክትከውን ኣለዋ እታ ሽግ ሕሰብዮ። ሕጂ መን ከምዚ ዓይነት ሽግ ሰሪሑ ናብቲ መንእሰይ ቀረበ ማለት እዩ። ሕጂ ሰብ ዋላ ሓንቲ እግሪ፣ ጓል እግሪ ስራሕ ኣቢሉ ኣብዚኣ፣ ኣብዚኣ ግብር ኣቢሉ ሽግ ሰሪሐ ይብል። ካልእ ኸኣ ከመይ ዝበለ ሽግ ሰሪሑ ኸኣ መጽእ። ሽዑ መን እዩ እቲ ውሕልነት ዘርኢ ናይ መንእሰይ? መን እዩ ጽዒሩ ነታ ሽግ ሰሪሕዋ? መን እዩ ነዊሕ ከተብርሃሉ ትኽእል ከ? ናይ ካልእ ቀልጢፋ ክትውዳእ ጥራይ ኢድካ ትተርፍ ኣለኻ። ናይ ካልኦት ከኣ ስጋብ እቲ ዝግባእ ተብርሃልካ ኣላ ማለት እዩ ሽግ። ሕራይ ቡን ትቕዳሕ ኣላ ኣወል ፈሊሓ። ቅድሚ እታ ቡን ምባልና ግን ብዛዕባ ኣብቲ ናይ ሆየ ፕሮግራም ዝቐርብ እንታይ ይመስል? ሕጂ ሆየ ና ሆየ ክብሉ ከለዉ እንታይ እንዳበሉ እዮም ሆየ ዝብሉ? እንታይ እዮም ዝብሉ? እቲ ዜምኡ ክፈላለ ይኽእል ኢለኪ እየ ከከም ናይ ከባቢኡ። ሆየ ሆየ ሆያ ሆ ሆያ ሆየ ሆያ ሆየ ኢሎም ይቕበልዎ እሶም። እሱ እንታይ እዩ ዝብሎም ዘሎ? ሆየየ ሆየየ ሆያ ሆ ሆያ ሆየ ይብል ንሱ። እሶም ከዓ ሆያ ሆየ ኢሎም ይቕበልዎ። ሃንስ ቅዱስ ብደሓን መለሰ ይብሎም። ሆያ ሆየ ሆየ ዘይበለ ካባና ይፈለ ይብሎም። ሆያ ሆየ እንዳበለ እንዳቐረበ ናብቲ ክስታይ ይኸይድ። ደሓር ሆየ ሆየና ሆየ ሆየ ብኣብርሃም ዓጓ ሆየ ክጎይጎ ተጎጓ ሆየ ኣባ ኣብርሃም ሽንሽን ሆየ ንዓናይ ነሽን ሆየ ብኣብርሃም ጢጡ ሆየ ክጎይ ጥሪጡ ሆየ ኣጆኹም ቆልዑ ሆየ ባለንጓ ጨልቂዑ ሆየ ኣጆኹም ጓሰተ ሆየ ባለንጓ ሸወተ ሆየ ኣጆኹን ኣንስቲ ሆየ ጻዕዳ ጣሎስ ሆየ ሆየና ሆየ እንዳበልካ ዝጭፍርዎ ዘብልዎ ኣሎ ማለት እዩ። ሕጂ ከምዚ ኢሎም ነቲ ቤተክርስትያን እናዞሩ ከምዚ እንዳበሉ ከለዉ እተን ደቂ ኣንስትዮ ከዓ ኣብዚ ንዕኦም ዘመጉስ ወይ ከዓ ሞራል ዝህብ ሰስኑ ሰስኑ ሽሕን ዋልታን ኩኑ ኣንታ ዝዓድና ከይኣትዋ ጓና፣ ሰስኑ ሰስኑ ሽሕን ዋልታን ኩኑ ኣንታ ዝዓድና ከይኣትዋ ጓና፣ ሰስኑ ሰስኑ እንቃዓጣፍ ኩኑ ኣንታ ዝዓድና ከይኣትዋ ጓና፣ ሕዮባ መሲሎም እየ እቲ ሕዮባ ከምስሉና። በረኸት፣ ኣብዚኣ ገለ ካብተን ደርፍታት ናይ ቅዱስ ዮሃንስ ዝቐረባ፣ ዲነይ ዶ ዲኖ ክንትዕንብብ፣ ዲነይ ዶ ዲኖ ክንትዕንብብ፣ ዲነይ እባ ጓለይ ትዕንብብ ትብል ኣላ። እንታይ እያ እቲ ዲኖስ? እንታይ ማለት እዩ? እንታይ እዩ ዝዕንብብ? ብዛዕባ እዚኣ ንእሽተይ ሕፅር ኣቢልካ ትገልፀልና ኢኻ። ሃራይ። ዲኖ መብዛሕትኡ እንታይ እዩ ዲኖ? ዝተሓፅየት ጓል እያ ትኽደኖ ዲኖ። ዲኖ ዋላ ብፍላይ ኣብ ሃንሰ መስቀለ እታ መዓልቲ ዮሃንስ እቶም እንዳ ሕማኣ ተሓፅያቶም ዘላ ሕፅይቲ ኮይና ዘላ ሕፅይቲ ምዃና ምልክት ክግበረላ ክኽእል ኣለዎ። ሽዑ እተን ደቂ ኣንስትዮ ብምሉአን ተቋናኒነን ዕምበባ ሸለ ተሰሊመን፣ እቶም ምርዕዋት ከምኡ ወርቀን ይኹን ካሊአን ይኹን ዝተፈላለየ ስልማት ወርቂ ይኹን ወርቂ ሓበሻ ወርቂ ዝተፈላለየ ዋላ ዝብጦ በልዮ ዋላ ስተሊኒ በልዮ ዋላ እንታይ ክብልዮ ትብልዮ እዚ ከምዚ ጌርክዮ ዘለኺ ተሰሊመን ናብቲ እተን ተመርዕዋት ናብቲ ክመፃ እየን። እተን ዘይተመርዐዋ ከዓ ከምኡ ተቆኒነን ዕምበባ ሸለን ገይረን ካልእን መፃ። እተን ዝተሓፅያ ከዓ ተሓናቒት መስቀል ገይረን ዲኖ ይገብራ። ሕጂ እታ ዲኖ እታ ተሓናቒት መስቀል ምልክት ናይ ሕፅይቲ ምዃና እያ ተብል ማለት እዩ። ዋላ እንተዘይብላ እቶም እንዳ ሕማኣ እውን ሓደ ሓደ ግዜ ነታ መዓልቲ ኢሎም ዲኖ ይሰዱለን እዮም። ዲኖ ይሰዱለን እዮም። ኩለን ምርዕዋትን ዘይምርዕዋትን ኮይነን ከዓ ብሓባር እታ ቅዱስ ዮሃንስ መዓልቲ ምስ ተመስሓት ዝብላዕ ምስ ተበልዐ ውደ ዓመት መዓልቲ ምስ ኮነ ብዛዕባ ዲኖ ብዛዕባ ዕንበብ ብዙሕ ደርፍታት ኣሎ። ምናልባት ቀፂልና ክንሪኦ ንኸውን። ሕጂ እታ ዲኖ ኩሉ ግዜ ዝተሓፅየት ጓል ስለ ትደርፋ እዚ ትኽደና ዲነይ ዶ ዲነ ክንትዕንብብ፣ ዲነይ ዶ ዲነ ክንትዕንብብ፣ ዲነይ ደኣ ጓለይ ትዕንብብ እንዳበላ ዲነይ ዶ ዲነ ክንዋዕንብብ፣ ዲነይ ዶ ዲነ ክንዋዕንብብ፣ ዲነይ ደኣ ጓለይ ዋዕንብብ እንዳበላ ከዓ ውድድር ማለት እዩ። ዲነይ ዶ ዲነ ክንትዕንብብ፣ ኣይነይቲ ትፅብቕ፣ ዲነይ ዶ ዲነ ክንትዕንብብ። ኣብቲ ዲኖ ምናልባት ሕጂ ኣይምፃናየን ሓደ መዓልቲ ከነውፅኦ ኢና። እቲ ዲኖ ፅቡቕ ፅባቐ ኣለዎ። እንተሪኢኽዮ ናይ እንስሳ ቅርፂ እዩ ዘለዎ ዲኖ። ናይ እንስሳ ኣብቲ ቀደም እዋን ክዳን ኣብ ዘይነበረሉ ናይ እንስሳ ቆርበት ተኸዲኖም ንሱ ገብሩ ሽራራ ኸ ናይ እንስሳ ክስታይ ገይሮም ከዓ ስለ ዝገብርዎ ዝነበሩ ስጋብ ሕጂ ናብ ጨርቂ ተቐይሩ ምልክት ኮይኑ ናይ ሓደ ሓያላት፣ ናይ ሓደ ጅግንነት፣ ናይ ሓደ እንዳተወራረሰ ዝመፀ ናይ ያታና እዩ። ናይ በረኸት ዕላልና ገና ኣጻሊ እዩ ዘሎ። ኣዝዩ ደስ ዘብል ዕላላት ናይ ያታ ንምሃር ኢና ዘለና ንባዕልና እውን። ሕጂ ብዛዕባ ዲኖይ ዶ ዲኖ ክንትዕንብብ ዝብል ብዛዕባ ዕንበብ ወይ እዚ ኣሸንዳ ማለት ክንዕልል ጸኒሕና። ኣብታ መዓልቲ ናይ ቅዱስ ዮሃንስ ከ እንታይ ንጥፈታት ግበር? ብወገን ደቂ ኣንስትዮ ይኹን ደቂ ተባዕትዮ እንታይ ዳገበሩ እዮም ዘሕልፉዋ ነታ መዓልቲ ኣውደ ዓመት? ጽቡቕ። እቲ መዓልቲ ነታ መዓልቲ ጥራይ ዘይኮነ ክልተ ሰሙን ካብ ቅዱስ ዮሃንስ ጋብ መስቀል ክልተ ሰሙን እዩ ዘሎ። ሕጂ ኣብዚ ውሽጢ ክልተ ሰሙን እተን በዓል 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 ዘለወን መዓልታት ጓይላ ክጻወቱ እዮም ዘሕልፍዎ ኩሎም ማለት እዩ። እቶም መንእሰያት ኣዋልድ ኣወዳት ዝኾኑ ምርዕዋት ዘይምርዕዋት ብምልኦም ጓይላ ክጻወቱ እዮም ዘሕልፍዎ። ሓደ ካብቲ ጽቡቕ ነገሩ ፍሉጥ ደርፊ እንዳተወራረሰ ዝመጸ ብያታ ሓደ ደርፍታት ኣሎ ዕንበብ ዝብል። ሕጂ ከም ዝበልኩ ዓንተ ወይ ኣሸንዳ ዝብል ኣሎ ብካልእ ከባቢ፣ በቲ ካልእ ከባቢ ከዓ ዕንበብ ዝብል ኣሎ። ሕጂ እቲ ትዕንበብ፣ እተን ደቂ ኣንስትዮ ዕንበባ እየን ዝመስላ። ሽዑ ቆልዓ ሃነሰ መስቀለ ርኢኻ ኣይትተሓጸብ በሃሊ ተሪእኽዮ። ምኽንያቱ ሽዑ ኣዝየን ጸቢቐን እየን ዝወጻ። ከምዚ ሕጂ ጸቢቕክንኦ ዘለኽን፣ ጸቢቐን እየን ዝወጻ እተን ደቂ ኣንስትዮ። ስለዚ ሽዑ መታን ከይትደናገር፣ ዳሕራይ ከይተጣዕሰካ፣ ቆልዓ ሃንሰ መስቀለ ርኢኻ ኣይትተሓጸ ተባሂሉ እውን ዝዝረበሉ እዩ። ቆልዓ ኣቡነ ኣንበስ ርኢኻ ኣይትተሓጸ፣ ቆልዓ ጓል እንዳ ኣባ ዕዝራ ርኢኻ ኣይትተሓጸ እንዳተባሃለ እውን ይምሰል። ምኽንያቱ ኣቡነ ኣንበስ ሽዑ ሳልስቲ ናይ ቅዱስ ዮሃንስ እዩ ዝውዕል። እታ ዕንበባ ኣብኣላ ዝጻወቶ እየን ማለት እዩ። እንዳ ኣባ ዕዝራ ዝበሃል ከምኡ ኣሎ ማለት እዩ፣ ከምኡ ይበሃላ ማለት እዩ። እቲ ምስላሴ ኣብ ቦትኡ ኣሎ። ሕጂ ክወርዳ ከለዋ እንታይ እዩ? እቲ ኣገባብ እውን ኣገባብ ኣለዎ። እቲ ዓዲ ሓደ ዓዲ ጥራይ ኢልካ ኣይትዓጽዎን ኣይትገልጾን ኢኻ። ላዕላይ ዓዲ ኣሎ፣ ማእከል ዓዲ ኣሎ፣ ታሕታይ ዓዲ ኣሎ። ሕጂ እተን ታሕታይ ዓዲ ዘለዋ በዚ ክወርዳ ከለዋ ተኣኪበን፣ እተን ላዕላይ ዓዲ ከኣ በቲ ሓደ ተኣኪበን ፊት ንፊት እንዳተረኣያ፣ ቆጽሊ ብኢደን ሳላ ክረምቲ ዝኾነ ቆጽሊ፣ ዕምበባ፣ ፍዮሪ እንዳሓዛ እየን ከምዚ እንዳበላ እየን ዝብላ፣ እንዳደረፋ ዕምበብ እንዳበላ ስጋብታ ናይ መጻወቲት ቦትኦም ኩሉ ግዜ ዝጻወቱላ ካብ ጥንቲ ዝጸንሓቶም ቦታ ስጋብ ዝተኣኻኸቡላ በብኸባቢአን ዘለዋ ዕምበብ እንዳበላ ይወርዳ። ፊት ንፊት ተን ሓንቲ ንድሕሪት ይኸዳ፣ ተን ሓንቲ ንቕድሚት ይኸዳ። ጨፈርቲ እንተ ጨፈራ ተሃልይዎ ትደርፊ ኣብቲ ማእኸል ዝኽርራ ኣለዋ፣ ኣብቲ ማእኸል እንዳተመላለሳ ዝኽርሮ ኣገባብ ኣለዎ ማለት እዩ። ስኡ ኢሉ ንስለ ከምኡ ዘይኮነሲ፣ ኣገባብ ናይ ፕሮቶኮል ናይቲ ዝወርዳሉ ገይረን ዝወርድኦ ኣገባብ ኣለዎ። ሕጂ ዋላ ንሱ እንተዘይከኣልናዮ በቲ ቁሩብ ነቲ ዜማ ክንፍትኖ። ዋዕንበበ ይበላ እተን ኣውላድ መዓረ። ኣውላድ መጻ በለ፣ መጻ በለ፣ ዘይመስላ ናይ መስቀለ። ኣውላድ መጻ በለ፣ መጻ በለ፣ ዋዕንበበ ይመስላ ናይ መስቀለ። ኣውላድ ዋዕንበብ፣ የውላድ ዋዕንበብ። ኣውላድ ዕሰላሞ፣ ኣውላድ ዕሰላሞ፣ ለማልሞ። ኣውላድ ዕሰላሞ፣ ኣውላድ ዕሰላሞ፣ ለማልሞ። ኣውላድ ዕሰላሞ፣ ኣውላድ ዕሰላሞ፣ ለማልሞ። እወ ጓለይ ከምዚ ኸማይ ዝበለ። ሕራይ ሕጂ እተን ኣዋልድ ዕንበብ እናበላ ካብ ላዕላይ ዓዲ ታሕታይ ዓዲ ጎደቦ ገለ ተኣኻኺበን በብወገነን ኮይነን ክደርፋ ጸኒሐን። ሕጂ ብሓንሳእ ምስ ተኣከባ ምስ ተራኸባ ማለት እዩ ኣብቲ ናይ ጓይላ እዋን እንታይ እናበላ እየን ዝደርፋ? ኣብኡ ምስ ኣተዋ ነቲ ኩነታት ዝምልከት ዝተፈላለየ ደርፍታት እዩ ሽዑ ዝድረፍ። ምኽንያቱ እቶም ኣወዳት ከውፅኡ ክእሉ እዮም፣ እተን ኣዋልድ ከውፅኣ ክእላ እየን። ነቲ ዘሎ ኩነታት ዝመስል፣ ነቲ እዋን ዝመስል ብዙሕ ደርፍታት እዩ ዝድረፍ። እንታይ እዩ ሽዑ ዋላ እቶም ዓበይቲ ዓዲ በልዮም፣ ኣብ ስልጣን ዘሎ በልዮ፣ ዋላ መራሒ ሃገር በልዮ፣ ዋላ ታራ ኣመሓዳሪ በልዮ ናይቲ ከባቢ ዘሎ ኣዋልድ እንታይ ኢለን ደሪፈን፣ ሃነሰ መስቀለ እንታይ ኢሉ ተደሪፉ እዩ ዝበሃል። ሃነሰ መስቀለሲ እንታይ ተባሂሉ? ምኽንያቱ ካብኡ እዮም እቲ ሓበሬታ ዝረኽብዎ። እቲ ዓመት ሙሉእ ዝተሓልፈ ኩነታት ጽቡቕ ድዩ ነይሩ እቲ ምሕደራ፣ ሕማቕ ድዩ ነይሩ እቲ ምሕደራ፣ ኣብቲ ዓዲ ዝግበር ነበረ ኩነታት እንታይ እዩ ዝበሃል ነይሩ፣ እንታይ እዩ ዝግበር ነይሩ፣ በቲ ደርፊ ገይረን፣ ንልምዓት ዝምልከት፣ ንቁጠባ ዝምልከት፣ ዝተፈላለየ ዝምልከት ደርፍታት ወጾ እዩ። ንምፍላይ ዝምልከት ዝተፈላለየ ደርፍታት ወጹ። ሽዑ እቶም ኣመሓደርቲ በቲ ዝተደርፈ ደርፊ ቁሩብ ሓበሬታታት እናረኸቡ፣ ዘመሓየሽ የመሓየሽ፣ ክቕጽል ዘለዎ ይቕጽል። ሕጂ እዚ ኣፋዊ ያታ ንብሎ ሓበሬታ ንምትምሕልላፍ ኣዝዩ ኣገዳሲ ዓውዲ እዩ ኣብ ሕብረተሰብ ማለት እዩ። ንኣብነት ከምዚ ኣብ መጽናዕትና ከም ዝረኸብናዮስ እንታይ እዩ ዝብል? ኣሉላ ኣብ ዓንሰባን ኮይኑ በዓል ተኽላይ ዝበሃል ዓዲ ተቐሚጡ፣ ንህዝቢ ዘባሳብሰሉ ዝነበረ እዋን፣ ህዝቢ ዓንሰባ ምጥፍኡስ ኣየገድሰንን፣ ደርፊ ዓንሰባ ምጥፍኡ ሸጊርኒ ዘሎ ይብል። ኣብ ሓደ ጽሑፍ ዝረኸብናዮ ማለት እዩ ብመጽናዕቲ። ህዝቢ ዓንሰባ ምጥፍኡስ ኣየገድሰን፣ ምኽንያቱ ኣብቲ እዋንቲ ነቲ ዝነበረ ክስታይ ጸሊኡ ዝተፈላለየ ናብ ዝተፈላለየ ስደት በዚሑ። ግን ሓበሬታ ዝረኽቦ ዝነበረ በቲ ደርፍታት፣ በቲ ዝበሃል ዝነበረ፣ ክፉት ኣባህላ ናይቲ ሕብረተሰብ ሓበሬታ ረክብ ነይሩ። ሕጂ እንታይ ኮይኑ መወዳእታ ንዑ ምስ ሰኣነ ግን ህዝቢ ዓንሰባ ምጥፍኡ ኣየሸገረንን፣ ደርፊ ዓንሰባ ምጥፍኡ እዩ ንዓይ ሓሲሙኒ ዘሎ ዝዓይነቱ ኢሉ ተባሂሉ እዩ ዝንገረሉ ማለት እዩ። ስለዚ እተን ደቂ ኣንስትዮ ከኣ ኣብቲ መዓልቲ ሃነሰ መስቀለ ክልተ ሰሙን ሙሉእ ዝተፈላለየ ደርፍታት እየን ዝደርፋ። ገለ ካብኡ እንታይ እየን ዝብላ? ሕጂ፣ ነቶም ኣወዳት ፋሕፋሕ ኢሎም በትን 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 እዮም ዘለዉ። ሕጂ ኣይትለዓል እንዶ፣ ኣይትለዓል እንዶ፣ ጎዜታ በዓል ማዶ። ልክዕ ንዑ ዝመስል ደርፍታት እዮም ዝብሉ። ዋላ ሕጂ እውን ይድረፍ እዩ ክግበር ከሎ ኣብዚ ኩነታት ሰላም መጺኡ፣ ገለ መጺኡ፣ ገለ ገለ ምስ ተባህለ ኣብ ሓደ ጉዳያት ገለ ምስ ተላዕለ፣ እዛ ጉዳይ እዚኣ ምስ ሰላም ተጸጊዓ ኢለን ከዓ ሽዑን ሽዕን ሰብ ከይፈለጠ ብዛዕባ ሰላምስ በየኑ ሰሊኹ እቲ ናይ ሰላም ዝኣትወን ብዙሕ ዝድረፍ ሕጂ ኣብቲ ኩነታት ማለት እዩ። በቃ መን ኣውፅዎ ይትብልኒ ኢኻ። መን ኣውፅዎ ይፍለን። ሽዑ እዩ እተን ዋልዳ ዓዲ፣ እቶም ኣወዳት ኣብኡ ዘለውን ሓቢሮም ሽዑ ሽዑ እዩ እቲ ዜማ ሰሪሖን እየን ዝመጻ ከምዚ ክንብል ኢና ኢልካ ኣይትሓስቦን ኢኻ። ሕራይ፣ ሕጂ ኣብቲ ማእኸል ጓይላ ብሓደ ኮይነን ክጭፍራ ክስዕስዓ ጸኒሐን፣ ኣብቲ መዛዘሚ ማለት እዩ ክውድኣ ከለዋ ክፋነዋ፣ ናይ መፋነዊ ኸ እንታይ እናበላ እየን ማለት ኣለዎ ድዩ መፋነዊ ዝገብርኦ ደርፍታት? እወ፣ ሕጂ ብዛዕባኡ እወ። ከዓ ሕፅር ኣቢልካ ንእሽተይ ትገልጸልና። ሕጂ እቲ ንክልተ ሰሙን እየን ዝፃወቶ ኢልና ነርና፣ ካብ ቅዱስ ዮሃንስ ስጋ መስቀል እቲ በዓል። ሕጂ መስቀል ከዓ ስለ ዝምነያላ እንታይ እየን ዝብላ? ንመስቀለይ ይብላ። ሕጂ ኣብቲ ናይ ምሸት ምስ ኮነ ክፈላለያ ከለዋ እንታይ እየን ዝብላ? ንመስቀለይ፣ ንመስቀለይ፣ ኮቦሮ ሓዛለይ። ንመስቀለይ፣ ንመስቀለይ፣ ኮቦሮ ሓዛለይ። ኣንኳን ንመስቀል ንወለሎ ሰብ እኳ ዝዕለሎ። ኣንኳን ንመስቀል ንወለሎ ሰብ እኳ ዝዕለሎ። ኣነ ዝምነ ንዓመታ ብሓባር ከም ዘቕነ ኢለን ምስ ደረፋ፣ ድሕሪኡ ህሪ ዝበሃል ፀወታ፣ ዲኔ ማሮ ዝበሃል ፀወታ፣ ተሓላሊኻ ዕበ ዝበሃል ፀወታ ኣለዎን ማለት ሲ፣ ከም ፀወታ ብዙሕ እዩ እቲ ፀወታታት ማለት እዩ። ሕጂ ካብቲ ዲኔ ማሮ ዝብልዎ እንታይ እየን ዝብላ? ሕጂ ተኣኪበን ክብገሳ ከብላ ምስ በላ፣ ዲኔ ዋይዛ ዲኔ፣ ዋይዛ ዲኔ ማሮ፣ ዲኔ ዋይዛ ዲኔ፣ ዋይዛ ዲኔ ማሮ፣ ዋይዛ ዲኔ ማሮ፣ ኣባ ቀሺ ዳኒና፣ ከይዳ ዓዳ ሳንዋና። እንድሕር ከይዳ ዓዳ ሳንዋና፣ እንድሕር ከይዳ ዓዳ ሳንዋና ክብላ ከለዋ፣ ሕጂ ንዓመታ ዝሕፀያ ዝምርዕዋ ዘብላ ኣለዋ። ሕጂ እዚ ከዓ፣ ተሓፅያ ጓል እውን እቶም መንእስያት እውን ዝሓፅይዋ ዝርእይዋ ዝጥምትወን እውን ኣለዋ። ንኸይድ ኣለና ኣባ ቀሺ ዳኒና ዕንበብ ከይዳ ሰኣን ዋና እየን ዝብላ ዘለዋ። ዋና ሲእና ኣለና መልእኽቲ ኣለዎ እቲ ደርፊ፣ ትኸይድ ኣላ ይፈላለዋ። ሽዑ እቶም ኣወዳት ይደርፉ። እንታይ ይብሉ? ኣብቲ መንጎ እኒኣቱ እቶም ኣወዳት እንታይ እዮም ዝብሉ? ሕጂ ከምኡ ምስ በላ፣ ውባ ሸዓለ፣ ውባ ሸዓለ ህሪ፣ ውባ ሸዓለ፣ ውባ ሸዓለ ህሪ፣ ውባ ሸዓለ፣ ውባ ሸዓለ ንበል፣ ውባ ሸዓለ፣ ውባ ሸዓለ በሉ፣ ውባ ሸዓለ፣ ውባ ሸዓለ ንበል፣ ውባ ሸዓለ ንበል፣ ውባ ሸዓለ በሉ እንዳበሉ ይዘሉ የብሉ ይብትንወን። ሕጂ ንዐን ፋሕ የብልወን። ፋሕ ምስ ኣበልወን ናይ ይብተን እዩ ዘሎ። እቲ ጓይላ ስስራሕ እዩ ዘሎ። ንኽብተን ሲ ይኸዳ ይብገሳ ኣለዋ። እቲ መወዳት ከዓ ናቶም ክሳይ ይገብሩ፣ በትሮም ሒዞም እንዳዘለሉ ውባ ሸዓለ ይብልወን ማለት እዩ። ንሳተን ሕጂ እንታይ እየን ዝብላ? ወለላ፣ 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 መሓዛይ ደሓን ሕደራ። ወለላ፣ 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 መሓዛይ ደሓን ሕደራ። ወለላ፣ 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 መሓዛይ ደሓን ሕደራ። ክቡራት ተዓዘብትና፣ ብኣጋጣሚ በዓል ቅዱስ ዮሃንስ፣ ኣብ ቅንያት ቅዱስ ዮሃንስ ዝቐርብ ያታዊ ፀወታታትን ደርፍታትን እንታይ ይመስል ኢና ክንዕለለ ጸኒሕና። ንኹሉ እኳ ክንበጽሖ ኣይከኣልናን። ካብታ መጽሓፍ ጥሪ ካብ ጥሪ እትብል መጽሓፍ ቆንጭልና ኢና ኣቕሪብናያ። ምኽንያቱ ኣዝዩ ሰፊሕ ዝኾነ ባህልን ያታን ስለ ዘለና ማለት እዩ። ንመላእ ህዝቢ ኤርትራ ኣብ ውሽጥና ወፃን ድማ ርሑስ በዓል ቅዱስ ዮሃንስ ይግበረልና እናበልኩ፣ ከምኡ እውን ዕድሜና ኣኽቢርካ ዝመጻኻና ጋሻና ስነ ጥበባዊ በረኸት ኣማረ፣ ከምኡ እውን እዛ ጥዕምቲ ቡን ከተፍልሓልና ዝጸንሐት ትምኒት፣ ርሑስ በዓል ቅዱስ ዮሃንስ ምስ መላእ ቤተሰብኩምን ፈተውትኩምን ክኾነልኩም ይምነ። ከምኡ እውን ምሳና ዝወዓለ ሰኣላይ ዳዊት ገብረኣብ፣ ርሑስ በዓል ቅዱስ ዮሃንስ ይግበረልካ ክብሎ ይደሊ።